ኣኽሊል ግንቦት። ገድሊ እናተባህለ ሰለስተ ዕቑዳት፣ ገደል መስገደሉ ጸይርዎ ብትብዓት፣ ዓቕሊ ዕጥቂ ገይሩ በጺሕዎ ቅርዓት። ገዛእቲ ኢትዮጵያ ትምክሕቶም ኣብ ብዝሖም፣ በጽዋርን ብህዝብን ቅጽሞም ኣሕቢጦም፣ ገደል ከይተራእዮም ጠጠም ከቋምቱ፣ ኣእጋሮም ሰጎሙ ዓይኖም ብዕምቱ፣ ከይተፈለጦም ኣብ ረመጽ ረጊጾም፣ መረብ ምስ ሰገሩ ሪበን ቆሪጾም። ብእግሪ ገዛእቲ መሬትና ክርገጽ፣ መን እሞ ኣሻቡ ፈሪሁ ከንደልህጽ፣ መን ኤርትራዊዩ ንዓመጽ ክመርጽ? ኣብ ምንባር ዘይምንባር ህዝቢ ተቐርቂሩ፣ ከመይ ኢሉ ክዕዘብ ኢዱ ኣጣሚሩ? ፈሊምዎ፣ ፈሊምዎ ገድሊ፣ ገድሊ ተወራረስ፣ ሕድሪ እናርከበ ንድሕሪት ከይምለስ፣ ተኩስዋ ጥይት ጎቦታት ኣዳል፣ መቓልሕ ዝመለሰት መቓልሕ ናይ ምንባር። በዚ ዝረዓዱ ከብዶም ዝተሓቑነ፣ ገና ከይዓበየ ገድሊ ከይሰሰነ፣ ጃምላ ህልቂት ህዝቢ ቅዲ ናይ መትከሎም፣ ባሕሪ ኣንጺፍካ ያኢ ዓሳ ንምጽናቶም፣ ከም ህዝቢ ከጥፍኡና ድግድጊት ዓጢቖም። በዚ ዘይሰገደ ኣስላማይ ክስታናይ ወዲ መሬት ኩሉ ቆላታይ ደጋታይ፣ ሃገርን ክብልዎ ሓደራ ዘኽብር፣ ንመሪር ከም ምቁር ዝጭልጥ ኣብ ጽንኩር፣ መሬት እንክትእየት ዘይደሃል ዘይብህርር፣ ከም ዳዊት ንጎልያድ ዓርሞሽሽ ዝስዕር። ግብግብ ጸሚዱ ንኣእላፍ መኪቱ፣ ስልማት ጌርዎ መውጋእቱ መስዋእቱ፣ ንዕሸል ዕድሚኡ ወፊዎ ከም ገንሸል፣ ወራራት ኣምኪኑ ማዕበል ድሕሪ ማዕበል፣ መንነቱ ኣውሒሱ ዘይብረዝ ዘይብለል። ክቆናጨል እስከ ገለ ካብ ውዕልኡ፣ ቃላት እንተረኺበ ዝውክል ንዕኡ፣ ከመይ ነበረ ሻቡ ናደው ኣብ ምጥፍኡ። እንታይ ዘለ እግሪዩ ክንድቲ ገስጊሱ፣ እረ እንታይ ዘለ ሳምቡዩ ክንድቲ ኣተንፊሱ፣ ከመይ እዩ ፍጥነት ህዝባዊ ሰራዊት ኣብ ሓደ መዓልትስ ካብ ናቕፋ መስሓሊት። ኣገናዕ፣ ኣገናዕ ንዓኻ ንሰራሒ ቅያ፣ ኣርሚምካ ዘርዓትካ ንጎይቶት ኢትዮጵያ፣ ኣርእስቲ ናይ ዓለም ጌርካዮ ሻዕብያ። ጽርውርው ምስ በሎም ጭልግሚት በርቲዕዎም፣ ንዕርቂ ክዝትዩ መቶም ከናውሑ፣ ዕጭ ኢሎም ሓንፊፎም ከሪሆሞ ዝጸንሑ፣ ካርተር ክሽንግሎም ሓዊሶም ሃታ ሃታ፣ ዕረ እናጠዓሞም ተራእዮም ኣትላንታ። እዞም ወንበዴታት ዝነበረ ስምና፣ ሽዑ ከይፈተዉ ኣቶ ኢሎምና። ከነጥፍኦም ኢና ዝነበረ መዝሙሮም፣ ይጥፍኡ ዶ ንጥፋእ ኮይኑ እቲ ቅኒቶም። ውዲት ዝጉልባቡ ሽምግልና ካርተር ጥጅኡ መጺጹ ምስ ተረኽቦ በሰር። ግዜ መሸመቲ ተስፋ ዘንበርሉ ሽምግልና ኣብቂዑ ብኣጋ ፈሽሉ፣ ሓንትን መወዳእታን ዝተረፈት ዕጫ ኲናት ጥራይ ኮይና ዓራቒት ምርጫ። ኣብ ውግእ ናደው ዘመዝገቦ ዓወት፣ ስትራቴጂያዊ ኣጽዋራት ኣግዚማቶ ዓበት። መሸጎር ዘረሓወ ንዝቕጽል ንጥፈት፣ ንጥፈት ገስጋስ ንስርሒት ፈንቅል፣ ጎረሮኦም ክሓንቕ፣ ዕርድታቶም ክነቅል። 8 ለካቲት ኣብቲ ከውታ ለይቲ ዘይተጸበይዎ ሃንደበት መጥቃዕቲ። ዓይኖም ብብዕጉጉ ከይተበራበሩ፣ ጋሕቴላይ ውዒሉ ኣብ ባጽዕ ሓዲሩ፣ ስባር ጎማ ቆሪሱ፣ ቦንስፒሮ ኣስኪሩ። ጸማም ሓደ ደርፉ ቀይ ባህር እናበሉ፣ ኣብ መዓሙቕ ኣስጢምዎም ሓንሳብ ንሓዋሩ፣ ዝኽፈል ከፊሉ ኮይኑ ጎይታ ባሕሩ። ምጽዋ ወይ ሞት ዝበሉላ ከተማ ዘይከኣል ኮይንዎም ፍጹም ቀቢጾማ። ቅብጸቶም ኣርእዮምና ብደብዳብ ነፈርቲ፣ ተሃኖም ኣውጺኦሞ ኣብ ቆልዓ ሰበይቲ። ዕማም ቀይሕ ባሕሪ ኣጽርዩ ምስ ዛዘመ፣ ጸንሐቱ ከሕጽሮ ናይ መግዛእቲ ዕድመ። ዛዛሚ ገስጋሱ ከብሎ ከተመ፣ ብድሕሪት ተመኽልዩ ግንባር ከፊትሎም፣ መጥቃዕቲ ፈኒሎም ዘጥፈአ ሚዛኖም። ጽዋእ ሃጸይ ቴድሮስ ክጭልጥ ዝተጃህረ፣ ሞት ምስ ኳሕኩሐት ፈቲሕዋ ስረ፣ ኢትዮጵያ ረጥሪጡ ተራእዩ ሃረረ። ሓዝ ኣርክብ ኮይኑ ግንባር ደቀምሓረ፣ ጸላእቱ እናነብዑ ንሱ እናዓለለ። ኣስመራ ኣትይዋ ሽጉ እናንበልበለ፣ ኣኽሊሉ ደፊኡ ግንቦት ምስ ኣዝመረ። ሕጂ እውን፣ ሕጂ እውን ወይልኡ ዝትንክያ ነዛ ኣኽሊል ግንቦት፣ ነዛ ዓስቢ ቃልሲ ናይ 30 ዓመት ብደምን ኣዕጽምትን ደቃ ዝወቀበት፣ ኣኽሊልያ ትቕጽል እናተወራረሰት፣ ኣኽሊልያ ኣኽሊል ሕድሪ፣ ኣኽሊል ዘንተኣለት። ዓወት ንሓፋሽ። ዘለኣለማዊ ዝኽሪ ንስውኣትና። ኤፍሬም መኮንን ወዲ ሞኬ፣ ሚኒስትሪ መጓዓዝያን መራኸቢታትን።